ኣነ ከምዚ ኢለ ስለ ዝጸናሕኩ በቃ ወጺኻ ክትኸዲ እኒኤካ። ናይ ህይወትካ ኣይትሓስቢ። ኩሉ ነገር እስከ ኣስተኻኽሎ እዩ። ሽላ ኢልካ መጺኻ ኣነ ተጎሳቒልካ ተመሊስካ ክትኸደ ይደሊ ቦይካ። ኣብዚ ከይለከ ነጻ ኾኒ። ኣነ ሰው ነገር እዚ ኣብዚ ምጽናሐይስ ትርጉም ይብሉ። ትርጉም ዘለዎ ነገር ለመጽእ ትርጉም ዘለዎ ነገር ስለዝኾነ ናይ ማንም ሓገዝ የድልየኒ፣ ግዛዕ የድልየኒ። በቃ ኣይርብሸኩም እዩ፣ ኣይትብጽሑኒ፣ ኣይበጽሐኩም እዩ። በቃ ኣነ ናብ ዝነበርኩ ቦታ ይምለስ ኣለኹ። ኩሉ ነገር ብስነ ስርዓት ክፍጽሞ ዝደሊ። ኩሉ ሕማቕን ጽቡቕን ሓሓሊፍ። ሰላም ሰላም ናይ ቦይካ ዩቱብ ቻናል ተኸታተልቲ፣ ኣሜን ኢኹም። ሎማዓንቲ ድሕሪ ሓደ ዓመትን ገለን እየ ናብ ዩቱብ ተመሊሰ። ትቕበሉኒ ኢኹም ኢለ ተስፋ እገብር ይኾን። ኣሜን ኢኹም። ብመጀመርታ እዚ ዩቱብ እዚ ሰብስክራይብ ብምግባር ጀምርዎ ኢኹም። ንልዕሊ ሓደ ዓመት ካብ ዩቱብ ጥፍእ ኢለ ነይረ። ኣብ ቲክቶክ እና ፌስቡክ እየ ብዝበዝሕ ግዜ ዝነጥፍ። እንታይ እዩ ኮንካ ዩቱብ ዘይትመጽእ ዝብሉ ብጣዕሚ ብዙሓት ሕቶታት ነይሮም። ንእሽተይ ነገራት ስለ ዘመቻች ነበርኩ እዩ። ካብ ሕዚ ብድሓር ብዩቱብ ክመጸኩም እየ። ንሕዚ ግን ኣብዚ ሰሙን ክልተ ሰሙን ደስ ዘይብሉ ቪድዮታት ፖስት እናተገበሩ ኢኹም ትኾኑ ኢኹም። ማለት ላየለ ቦቲ ነገር እሱ ለይትፈልጡኒ ማለት እዩ። እና ብጣዕሚ ብዙሓት ሰባት ብፌስቡክ፣ ብቲክቶክ፣ ስልኪ ብምድዋል ስለዚ ነገር እዚ ንኸርደኩም ሕቶ ትቐርቡለይ ነይርኩም። እንታይ እሱ ኣብ ወይ ብዝተወሰነ ፎቶ ወይ ቪድዮ ክገብረልኩም ይኾን እየ። ኤርምና ማሂ ትፈልጥዎም ትኾኑ ኢኹም። ኣብ ናቶም ዩቱብ ቻናል ፖስት ዝተገበሩ ሰባት ነይሮም። ሓደ ሓደ ሰባት ለ ስለምንታይ ኢኻ ኣብ መንጎ ክልተ ፍቑራት ትኣቲ ልብል ሕቶ እኒኦ። ብቻ ብጣዕሚ ብዙሕ ደበርቲ ዝኾኑ ቪድዮታት ርእየ። እና ኣነ ከም ዝፈልጥ ለኣትኽዎ ነገር ኣይኮነ። ከመይ እዩ የርደአና ዝበልኩምኒ ንኩላኹም ክምልሰልኩም ስለ ዘይከኣልኩ ብመጀመርታ ብጣዕሚ ይቅርታ። እና እንታይ እዩ ነይሩ እቲ ኩነታት ትብሉኒ፣ ካብ መጀመርታ ዘይተረደእኩም ሰባት እውን፣ ምስ ማሂ 2014 ዝተወሰነ ግዜ ንእሽተይ ሪሌሽንሺፕ ነይሩና። እና ትግራይ ለሃለኹ ንደዋወል ነይርና። ሕዚ ኣዲስ ኣበባ እየ ዝርከብ። ኣዲስ ኣበባ መፀ፣ ተቐቢላትኒ። ኣዋጊዕና። ከምዚ ፍቕራዊ ህይወት ከም ዘለዋ እና ኣብ ካሊእ ህይወት ከም ዘላ ነጊራትኒ። እና እዚ ቪድዮ ፖስት ተገይሩ ክሳብ ክንድኡ ብዙሕ ሰብ ክዘራረበሉ ኢለ ኣይሓሰብኩን ነይረ ኣነ። እና ብቻ እንታይ ይልበሃል? ኣብ መንጎ ማቲ ስለ ዝረበሽኩ ብጣዕሚ ይቅርታ ልኽእላ ለቆፂረያ እኒኦ ትመፀላ እያ። ንመጀመርታ ግዜ እየ ንሰብ ብቪድዮ ዝቕበል ዘለኹ። ግዴታ ስለ ዝኾነኒ ኢኻ ናይ ማሕበራዊ ሚድያ ነገር ብማሕበራዊ ሚድያ ስለ ልፍታሕ እዩ። እና ቤተሰበይ ብጣዕሚ ተጨኒቕኩም፣ ብጣዕሚ ብዙሓት ሰባት ላበይ ትድውሉ ነበርኩም ሰባት እና ቴክስት ዝፀሓፍኩምለይ ንኩላኹም ክምልሰልኩም ስለ ዘይከኣልኩም ብጣዕሚ ይቅርታ። ቀሊል ዝኾነ ጉዳይ እዩ ወይ ናይ ሚድያ ነገር ኮይኑ ብጣዕሚ ብዙሕ ተዋዓዊዑ ስለምንታይ ከም መንጎኦም ትኣቱ ንዕኦም ብፅቡቕ ነገርና ንፈልጦም፣ ሕጂ መፂኻ ዝኾነ ነገር ተፍርሰሎም ኣለኻ። ገለገሊኹም ከዓ እንታይ እዩ እቲ ጉዳይ ግልፂ ግበረልና ትብሉ ነበርኩም ኣሕዋተይ። ሎማዓንቲ ንዓ እውን ፀዊዐያ እኒኹም፣ ግልፂ ክንገብረልኩም ኢና። ነታ ዝነበረት እሳ እያ። ዝተወሰነ ግዜ ሪሌሽንሺፕ ነይርና። ኣዲስ ኣበባ ይመፅእ ኣለኹ ኢለያ ምፃእ ምናምን ዝኾነ ከምዚ ማለትስ ምሳይ ሃም ዘላ ዓይነት ወግዒ እያ ተዋግዐኒ ነይራ። ኣብዚ ምስ መፀት ግን ዘይኮነ ነገር ተፈጢሩ። ብቻ ኤርሚለ ብጣዕሚ ደቢርዎ። ዝኾኑ ኣድለይቲ ዘይኮኑ ዘረባታት ተዛሪቡና። ከም ኣብ ማሕበራዊ ሚድያ ንቀሳቐስ ሰባት ንሕናሲ ንሰብ መምሃሪ ኢና ክንኮን ንኽእል እምበር እዩ ዝግባኣና እምበር ከምዚ እና ካታ ይኽእል ብጣዕሚ ይቅርታ ይኽእል ዝደሊ ንኤርምና ናይ ማሂ ፋሚሊ። እና ሎማዓንቲ ብግልፂ ክዛረበኩም ኣብ ናቶም ህይወት ኣይኣቱ ኣይምልከተኒ። ለኣለ ክሱ ክዛረባ እየ መፀ። እና ቤተሰብ ብሓፂሩ ስለቲ ዝነበረ ቪድዮ ስለ ኩሉ ነገር ንክንዘራረብ እየ ፀዊዐያ እኒኹ። እዚ ቪድዮ እዚ ክሳብ መወዳእታ ርእይዎ። ላይክ፣ ኮሜንት፣ ሰብስክራይብ ምግባርኩም ከይርሳዕ። የቐኒለይ ደቅኖ። ደሕና ዶ? ከመይ ኢለ? ሰላም ድዩ? ሎማዓንቲ ንሕና ቪድዮ ንቕበለካ። ቪድዮ ሒዝካ ጸኒሕካ? ኣጣሚ። ሰላማት ፋሚሊ፣ ከመይ እኒኹም? ደሕና ዲኹም? ኣመይ ኣለኹም ደቂ ዓበይቲ? ማሂ ንመጀመርታ ግዜ ብናይ መፅያኒ። ተላለዮም። ደሕና ዲኹም? ከመይ? ደሕና እዩ። ተማር ኩሉ ሰዓት። ደሕና ዲኻ? ቀልጢፍካ ብጣዕሚ። ታክሲ ቀልጢፈ? ቀልጢፈ ብዙሕ ሰዓት ጸኒሐ። ተጨናኒቑ ነይሩ መንገዲ ምናምን። መንገዲ? ንእሽተይ ዘዕግል። ብጣዕሚ። ደሓን ዲኻ? ኣለና ይመስገን፣ ይሃመኒ። ሶሪ፣ ትማል ደዊልካ ለይልዕልኩ። እወ፣ ምሽት ደዊለልክ ነይረ። ቤት መቸ ነይረ፣ ኣጋጣሚ ለይልዕልኩ፣ ሶሪ። እወ፣ ኧረ ኖርማል። እና ሀመይ ኢኻ? ደሕና እዩ። ደሕና እዩ። ዝሓለፈለ ሶሪ። ኣየ፣ የራ። ተፈጠረ ነገር ምናምን ይቅርታ። ኖርማል እዩ ድዩ ዝበሃል? ኖርማል እዩ ቃት። ጥዕና። በስመ ኣብ። እና ሶሪ ኢለ ጸዲፈ ጸዊዐ ኣብዚ ቦታ ዘምጽእኪ። ኧረ ችግር የብሉን። ኖርማል እዩ። ነይረ ኣዎ፣ ስለ ዝኾነ ጉዳይ ዋግዒ ኢለዮ። ማለት ስለሎ ነገራት። ማለት ብዙሕ ሰብ ሲ፣ ማለት ቪድዮታት ተቆራሪጾም ይወፁ ኣለዉ። ኣድሊት ዘይኮኑ ቴክስታት ላይ ኣትየ ኣለዉ። ኤርሚ እውን ደባሪ ሙድ እዩ እኒኦ። ላዚ ኩሉ ምኽንያት ከዓ ኣነ እየ ኢለ እየ ዝሓስብ። እወ፣ ይርደአኒ። ብቻ፣ ናብቲ ደረጃ ሲ ክንበፅሕ ኣይግባአናን ነይሩ። እና ስለ ኩሉ ነገር፣ ቅድሚ ተመልከተይና ቅድሚኺ፣ ብጣዕሚ ይቅርታ ክብለኪ ይደሊ። ኧረ፣ ኣነ ክንደው ይቅርታ ክብል ዝግበአኒ እኮ፣ ያው ኤርሚ ለው ካሊእ ስምዒት ኮይኑ ምናምን ሓደ ሓደ ነገር ተናጊርካ ብቐዳማይና ብድሕሪኡ ለይትመቻቸይ ምናምን ናይ ግነኹኻይ። ኣነ እየ ለዛም ይቅርታ ክብል ዝግበአኒ። ስምዒታዊ ኮይኑ ተናገረካ እሱ እዩ። ብድሕሪኡ ኢለ ከግነይካ ኣግነይ ኣለ። ዛም ኣነስ ኣነ እየ ኣግነይ ከዋግዓካ ዝግበአኒ እምበይ ንስኻ ይኹንካ ጸዊዕካ ክትግነይ ነይሩካና። ኣነ እየ ይቅርታ ክብል ዝግበአኒ። ኖ፣ ኣይኮነ፣ ሃም ማሕበራዊ ሚድያ ንነጥፍ ሰባት ሲ ንሰባት ጽቡቕ ነገር እምበር ከምዚ ዓይነት ነገራት ካባና ይጽበዩ ነይሩ። እና ይቅርታ ለና ዓብዪ ሰብ እዩ። ላእኽለ ተመልክተ ኢለ ለዓና ዘይውክል ስራሕ ሒዝና ስለ ዝመጻና፣ ብጣዕሚ ይቅርታ ክብል ይፈቱ። እና፣ ሰናዩ ለኣኽለ ኣነ ተሓሲበ እኒኹ መሲልኪ። ማለት ኣብዚ መጺእሲ ብጣዕሚ ረብሽ እዩ ዝበሃል። ሃዊኸኩም እና፣ ማለት ኣብዚ ማለት ሰብ እዚ ዓዲ ዝጸንሓሉ ነገራት ብዙሕ፣ ማለት ሰብ እዚ ዓዲ ምጽንሒስ ኣድላዪ ኮይኑ ኣይተሰማዕኒ። እና መቐለ ይምለስ ኣለኹ ክብለኪ ኢለ። ማለት እንታይ ኢኻ ትምለስ እሞ? በታ እሞ፣ እንታይ እሞ ይገብር ኣብዚ ወሎ ደባሪ እዩ። እንዴ፣ እና እሞ እቲ ኩነታት ትሪኦ ኣለኻ፣ ኣብኡ ምንም ለምልስ ነገርስ የብልካ ሕዚ። እንተኾንካ እሞ ትምለስ። ማለት ብሰንከይ ስለ ኣብኡ ክትምለስ የብልካ። ላብዚ ዝመጻኻ ኣይ፣ እዚ እኮ ምርጫ እዩ፣ ብሰንኪ ክገለ ይኾነሲ። ዋ፣ ኣይመስለኒ። ማለት ለኣና ኣሕና ከምኡ ኤርሚ ለስምዒታዊ ኮይኑ ስለ ዝተናገረካ ምናምን መስለና፣ ከምኡ ዓይነት ውሳነ ወሲንካና፣ እንድዒ፣ ንምንታይ እሞ ከምኡ ዓይነት ውሳነ ትውስን? ለምልስ ነገርስ የብልካይ ማለት እዩ። ብሰንክና ምንም ዝገበርካዮ ነገር እስካብ ለየለ ድረስ፣ እቲ ዝነበረ ነገር፣ እቲ ቅድሚ ሕዚ ዝነበረ ነገር ኢኻ እስኻ ተናጊርካ፣ ምንም ለጥፋእካዮ ነገር የለ እስካብ ሕዚ። እሱ ላ ኣረዲእካ እየ ብቐዳማይ። ኣይነው ይፈልጥ እየ፣ ስምዒታዊ ኮይነ ተናጊርካ እየ ብዝሓለፈ ለ። ግን ናብ ትግራይ እስካብ ህንድኡ ብሰንክና ምናምን ተመሊስካ ክትኸድ ኣይደሊ ኣነ። እቲ ለለ ኩነታት ለይርኢ ኣለኹ ከዚ። ማንም ሰብ ላብኡ ከይዱ፣ ጽቡቕ ህይወት ኣይኮነን እኒኦ፣ ገልታዕታዕ እዩ እኒኦ። ምንም ለምልስ ነገርስ የብልካ ሕጂ። ኣይ፣ እሱማ፣ ኣይ፣ ኖርማል ዳ ኮነ፣ ምስ ስኻ ማዕዳር ጋጋ። ስለ ሓሳብካ ገለ ብጣዕሚ የቐንየለይ ክብለኪ ይደሊ፣ ግን ኣየር ትኬት ለቆሪጸ እየ፣ ቤተሰብ ለይ መጽእ ከም ዘለኹ ነጊረዮም እየ። እና፣ ምኻደይስ ኣይቀሪ ኢሉ። ዋ፣ እሞ ድንገት ኮይኑ እንትን ኢለዋ፣ እሞ እንተ ኾንካ ትኸድ ማለት እዩ። እንታይ እሞ፣ ኣብዚ ማለት እንታይ እሞ፣ ኣብዚ ናብራ ከምዚ ናብራ ኣዲስ ኣበባ ላይ ይጠፍአኪ። ኧረ፣ እና ናብራ ምናምን ኣይትበል እንዴ፣ ኣብዚ ሰዓት ምንም ክትኸድ ይደሊ ኣነ ሲጀመር። ኣኾነ እዩ፣ እሞ እሱ እኮ ኾነ፣ ማይ እዚ እኮ ሓደ ተዛሪበ እዮም እየ ልገዛለ። ለቃ ምንም ምቾት ክስምዓኒ ይኽእል እዩ፣ ተረዲእካ እንተ ካብዚ። እሱ ኩሉ ነገር ነስተኻኽሎ ኢና፣ ብሓደ ኮይና ኣብዚ ምናምን ነገር፣ ለኤርሚ ላረዲኤ ምናምን ኩሉ ነገር ከስተኻኽሎ እዩ፣ እሱ ችግር የብሉ። ኣይ፣ ኖ፣ ኖ፣ ኣነ ድሕሪ ሕዚ ለኪ ደዋወል ኾና ክንራኸብ ለይደሊ፣ ኣነ መንጎ ህይወት ቀቲስ ላኽር ብሸኪሰ ኣይደሊ። ኖ፣ ኖ፣ ኣነ እኮ ረብሸኒ ወይ ትርብሸኒ ለኻ ይኾንኩ እኮ፣ ሎማዓንቲ ኣግኒኻኒ ኢኻ እኮ ይቅርታ ክትብለኒ ዶ? ኣነ ለለ ከምቲ ስኻ ሓሲብካ ኣግኒኻኒ ኢኻ፣ ኣነ ለይ ሓስበልካ እየ ንዓኻ። ሶ ምንም ንኸይድ ነገር የብልካ። ትኬት ተቆሪጽካ ለ ችግር የብሉ፣ ክምለስ ይኽእል እዩ ምናምን። ኦልሬዲ 2000 ምናምን ተቐጺዕካ ልምለስ ነገር ስለ ዝኾነስ፣ ኣይ። ያን ያክል ኖ፣ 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 ኖ። እሺ፣ እሞ ልኺደካ ምኽንያቱ እሺ ንገረኒ፣ እንታይ ክኾን ክትኸድ ኣለኻ? እንታይ እሞ ክገብር ኸ ኣብዚ? እሺ፣ ኣብ ለይ እንዴ፣ እንታይ ቦታ ትገብር? የዝኒኦ ክንስምዕ እንዶ ምንም እንታይ እሞ ክገብር? ኣብዚ ለስራሕ የለይ፣ ፕሮሞሽን ለሃምቲ ድልያ ኾነይ። እና ለኣየስ ትግራይ እዩ ለሓሸ። እሱ ችግር የብሉይ፣ እሱ ችግር የብሉይ። ኣነ ሰፖርት ገብረካ እየ። ለሊካ ነገር ምናምን እስካብ ኩሉ ነገር ልስተኻኸል፣ እስካብ ስራሕካ ተስተኻኸል፣ ሓደ ሓደ ነገር ፕሮሞሽን ክሻብ ትጅምር ኣነ ክሕግዘካ እየ። እንታይ ኖ፣ ኖ። ኖ፣ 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 ማይ ዋሲልክ። ባይ። ኣይኾን እያ፣ ስምዓኒ እሞ ደላ ተዛሪብ ይኮንካ። ከለኹ እኮ ተምጽኦ ነገር ለይብልኺ። እንታይ ማለት ተምጽኦ ነገር? ተምጽኦ ነገር እኔ ኮይኑ እኮ እየ የምናገርካ ኣለኹ ንዓኻ። መጀመርያ እሞ ንዓይ ስምዓኒ። ልኽይድ ላውስ ኣብዚ ሕዚ ሰዓት እሞ ሲ ናይ ማንም ሰብ ልሓገዝ ዘድልየኒ ነገር ይኹንኪ። ኣነ እኮ ለዚ ሸኽሚ ናይ ሰብ ክኾን ኣይኮንኩ ይመጽእ። ኣነ እዚ ሸኽምና ለይ ሸኽሚ፣ ኣነ ንስኻ እንታይ ድና? ምንም ሸኽምና ለይ ሸኽሚ ኮይኑ ኣይኮነይ። ኣነስ ክሕግዘካ እየ ችግር የብሉ። ለድለይካ ነገር ኩሉ ነገር ገብረልካ እየ። ግን ላኡ ለምልስ ነገር ሲ የብልኻይ። ትለለ ኩነታት ትሪኦ ኣለኻ ኢኻ። ሰብ ኩሉ ሰብ ናብዚ እናመጻ ከመይ ጌርካ ኢኻ ላኡ ትኸድ ስኻ? ለሊ ነገርስ ኣነ ክህበካ እየ ከይብለካ ኣለኹ። ማሂ፣ በቃ ወሲነ እየ። እዚ ነገር ስለ ዝወሰንኮ ሳምዚ እስኺ ምንም እሺ፣ ኣነ ስለ ልህበካ ኣለኹ፣ ዝኾነ ሰፖርት ስለ ገብረካ ኣለኹ ድዩ ትሕት፣ ማለት ትሕት ለልካ ምስሊ ተሰሚዕካ? ችግር የብሉ፣ ብልቓሕ መልክዕ ለ ክህበካ ይኽእል እዩ። ኣይኾነይ፣ ኣይኾነይ ማለት እዚ እሱ እዩ። በቃ ወሲነ እየ ማሂ፣ ኣይትረብሻ ይኹን ካብዚ ንላዕሊ ጸኒሕና ብዙሕ ነገር ክፍጠር ስለ ዝኽእል። ኣብ ጸኒሕና ኩሉ ነገር ክተሓዋወስ ናብ ዝገደደ ደረጃ ክበጽሕ ዘይኮይኑ እምበር ምንም ጽቡቕ ነገር ኣይፍጠር። እሞ ምንም ለጋኒ ነገርስ የብሉ ባ። እስኻ ምኻድካ ምስ ናይ ህይወት ምስ ናይ ኤርምስ ምንም ለጋኒ ነገር የብሉ። እንታይ ኮይኑ? እንታይ ለጋኒ ነገር ነው? ሳይነካ ላውዚ ለምጸካ ነገር ውድ ነው። በቃ እሺ፣ ናብቲ ርእሲ ንሱ ኣይንመለስ ኣይንሰማማዕን። እሺ፣ ኣነ እኮ ማሂ፣ በቃ ያኽረኪ፣ እንታይ ኢልኪ ድየ? በቃ ነፃ ኹኒ፣ ኣነ ለ ነፃ ክኾን ኾይ እየ፣ ሳንቲ ሓሳብ። በቃ ትግራይስ ክምለስ ደልየ ኣነ። እንታይ ኮይነ ድየ ኣነ? እስኻ ኣብዚ ምህላኻ እንታይ ኮይኑ? እንታይ ክኾንካ? መስኸ ተትርፍኒ እኮ። ከምዚ ኢልክ ስለ ትዛረብ ክስል ዝቕየር ነገርስ የለይ። ኣነስ ናብ ኣነስ ሽኽም ክኾን ኣይደሊ። እዚ ለኺደካ ኣሎ ጉዳይ ፍሉጥ እዩ ወዶ። ቅርሺ ሕዚ ስለ ዘይብልካ እዩ ወዶ። ኣይኾነ። በቃ ምንም ኣነስ ላብዚ ዝመጻእኩሉ ነገርሲ ዝኾነ ጉዳይ ነይሩ። እቲ ጉዳይ ሲ ኣይተሳኽዐይ። እንታይ እሞ ክገብር ኣብዚ ክፍክል? እንታይ እሞ መሊስካ ላ ወይ ዳ ኣይትመልሰኒ ወይካ። ኣነ እኮ እንዴ? ኣነ እኮ ኣይመልስ እኮ። እንታይ የለከ በቃ ነፃ ኾነ። ኣነስ ኣብዚ ነገር እዚ ኣብዚ ምጽናሐይስ ትርጉም የብሉ። ንትርጉም ዘለዎ ነገር ለመጽእ ትርጉም ዘለዎ ነገር ስለ ዘይኮነ ኣብዚ ኮፍ ማለይ ለኣይሲ ምንም እንትና ለብለና ነገር ኣይኮነ። እና ምስ ማንም ሰብ ተቃሓሒረ ክኸድ ስለ ዘይደለኹ እየ ላኸ ለዋግዕ ከለኹ እምበር፣ ከምዚ ይኸድ ኣለኹ ምናምን እንታይ ክውረ የለ ለኾንኩሲ ማለት ሲ ዘለና እዚ ነገር እዚ ፈትሐ ክኸድ ስለ ዝደለኹ እዩ። ካብ ተመልክቴ እውን ብጣዕሚ ብዙሓት ሓሳባት ስለ ዝመጹኒ እና ከም ዓበይቲ ሰባት ከፍ ኢልና ሽግርና ስለ ዝፈታሕና ብጣዕሚ ደስ ኢሉና እዩ። ሰሰናዩ ሰላም ህይወት ትኾነልኩም ይምነይ። ዝኾነ ግዜ ኣይ፣ ንራኸብ ኢና። ሃሞ ኢልካ እንትን ሃም ትገብር ተረዲኡ ነይሩ እንጂ ዝተቆራረጸ ምናምን ኣብ ቲክቶክ ኤፍ ምናምን እናረእኹ ነይረና። ዝኾነ ማለት ለኣኻ ብዙሕ ሰብ ዝጸረፈካ ምናምን ነይሩና። ሉ ድዩ፣ ያን ያክል እንትን ይኽልካን ኢኻ ማለት እስካብ ምኻድ፣ እስካብ ካባኹም ክርሕቕ እኒአን ምናምን ብኡ ምኽንያት እዩ መቼስ። እስካብ እንዶስ ኣይትኸይድ ሞ ቦይ ካብ ምንምስ በቃ እሺ ግልጽ ነጊርካዮ ሞ ደኒኻ ምንም ማለት ይቅርታ ጠይቅካኒ ኢኻ ንዓዮ ዶ? ኣነ ለይ ይቅርታ ኢለካኒ ኢኹ። ስለዚ ኩሉ ነገር ክነስተኻኽሎ ኣብዚ ኾን የለካ ኣለኹ ኣነ። ምንም ላኡ ደኸይድ ነገር የብልካ። ኣነ ሰፖርት ገብረካ እዩ ኩሉ ነገር። ኩሉ ነገር እስከስተኻኽሎ እዩ። እሺ ለኣየ ኢልካ መጺኻ ኣነ ተጎሳቒልካ ተመሊስካ ክትኸደ ይደሊ ቦይካ። በቃ ሞ ኣነ ሲ ሰፖርት ክገብረካ እየ። ገዛ ክራይ ምናምንስ ባዕለይ ክሽፍነልካ እየ። ባይ፣ በቃ እንደ ማሂ ባይ፣ በቃ ኣኽለኪ። ማርያም፣ ብስነ ስርዓት እየ ለዋግዕ ኣለኹ። ተወሲነ ኣነ ኸዓ ትፈልጥኒ ኢኻ፣ ከመይ ዓይነት ውሳነ ከም ዝውስን። ሓሳበይ ከም ዝቕይር ትፈልጢ ኢኺ። ሕዚ ስምዕኒ፣ ኣነ ሲ ናይ ማንም ሰብ ጽግዕተኛ ክኾን ይደሊ፣ ሳፖርት ከይደሊ ግዛዕ ይደሊ። ንዝኾነ ዕላማ መፂአ ነይረ፣ ኣይተሳኽዐለይን፣ ትግራይ ይምለስ ኣለኹ። እሞ ማሂ፣ በቃ ኣነ እኮ ጽግዕተኛ ክትኾን ደሊኻ ወይ እኒኤኻ እኮ ይኾንኩ ኢለካ። ግን እስካብ ዝኾነ ኣነ ሰፖርት ክገብረካ እየ ኣይደልን፣ ባይ፣ በቃ ኣይደልን፣ ኣይደልን፣ ኣይደልን። በቃ ናይ ማንም ሓገዝ የድልየኒ፣ ግዛዕ የድልየኒ። በቃ ኣይርብሸኩም እዩ፣ ኣይትብጽሑኒ፣ ኣይበጽሐኩም እዩ። በቃ ኣነ ናብ ዝነበርኩዎ ቦታ ይምለስ ኣለኹ። ኩሉ ነገር ብስነ ስርዓት እየ ክፍጽሞ ዝደሊ። ማሂ፣ ሰሰናዩ ንዓኹም። እሺ፣ ኧረ ብማርያም፣ ብማርያም፣ እሺ፣ ብማርያም፣ ስምዓኒ እሞ ንዓየ፣ እ? መቸስ ማርያም ኣልኩ ሓዲግካ ናይ ትኸዲ። ይኸውልህ፣ ስምዓኒ። ኩሉ ነገርስ ኣነ ከስተኻኽሎ እየ፣ ይነግረካ ኣለኹ። ከዚ ዘለና ህይወት ትፈልጥ ኢኻ። ኣነ ኤርሚ ፋሕፋሕ ኢልና ኔና። ሓዲግካ ንኽትኸድ ሃምዚ ኢልና። እሺ፣ ማለት? ቢያንስ ኣነ ኤርሚ ኣጋኒኻ ምናምን እኮ ኣይትስማዕምዐናይ። ኣነ፣ እሺ፣ ኣነ እስኻ ፍቕረኛይ ምዃንካ ኢሉ ፈልጠ ህዚ ኤርሚ። ቢያንስ እዚ ኣስተኻኽለለይ በይዛኻ። ናይ ልቢ ህይወት ሕሰበለይ በጃኻ። ኣነ ከምዚ ኢለ ስለ ዝጸናሕኩ በቃ ወጺኻ ክትኸድ እኒኤካ። ናይ ህይወትካ ኣይትሓስቢ? እሺ፣ ቢያንስ እዚ ግበር በጃኻ። ዋይ፣ ኣነ እንታይ ኢሉ ገብሮ? እሺ፣ በቃ ክልቲኦኹም ከግንየኩም። እሺ፣ ንኤርሚ ሓደ መዓልቲ ጽዋዕ ስለዚ ማዕረዶ እዚ እዩ። ቪድዮ እዚ ክርእዮ እዩ፣ እዚ ቪድዮ እዚ ርእዩ ኸዓ ይርድኦ እዩ። እሺ፣ እሞ ብሓደ ኮፍ ኢልኩም፣ እሺ፣ ነግንየኩም። እንታይ ግዴታ ቪድዮ ስለ ርእዮ ይኾነ እኮ። ንኤርሚ ክጽዋዕ ሓደ መዓልቲ ቀጻሊ ንጋነ፣ ናጋ ዋላ ንጋነ፣ እሺ። ካብኡ ብድሕሪኡ፣ እሺ፣ ኣናውሐዮ ቢያንስ። ኣንተ ንዓየ ኢልካ። ናይ በጃኻ ደኣ ውሳኔ ደኣ እስኺ እንትን ኣይትኹን። እዚ ወሲነዮ እየ፣ ውሳነ እዩ። ክርድኦ ትኾን ኢኻ፣ ኣብዚ ቪድዮ እዚ ርእዩ ይረዳእ እዩ። ብኣካል ኮፍ ኢልና ተዋጋዕና ስታይ እኒኦ ችግር ኮይኑ። ዋታ ኾንካ። ኦሮቦ። ሓንቲ መዓልቲ ብሓደ ካልእ ዕላማ ኮፍ ኢልና ነቲ ናይ ወይስ ኣነ ከምዚ ክናደድ ወይ ክባሳጭ ይደሃለኽ ደስ ኢለኪ? እሺ፣ ነገራት መጺኦም ተበላሽዮም ዶ? ብሰንክኻ ይወደ ሓደ ሓደ ነገር እሞ ተፈጢሩ ይቅርታ እኒኦ። እኮ ይቅርታ እኮ ኢለካ፣ ይቅርታ ዝዓቢ እሺ፣ ነገር ኣነ ኣሎ? እኮ ይቅርታ ኢለካ እየ፣ እሺ። ግን ሕዚ ንኤርሚ መግኒናስ ኩሉ ነገር ክንፈትሖ እኒኤና። ኣነ ኤርሚ ሕዚ ተባኢስና፣ ስምዕኒ። እሺ፣ ተባኢስና ንሃልና ሓዲግካና ትኸድ? እዚ ቪድዮ እዚ ርእዩ ክርድኦ እዩ፣ እዚ ሰብ እዚ። እሺ፣ ናይ ህይወት ፋሕ ክትብል ዲኻ ደሊኻ? ኣነ በቃ ከምዚ ኢለ ክቐርብ ዲኻ ደሊኻኒ? ማሂ፣ ኣነ ናትኺ ሕማቕ ነገር ይደሊ። እሺ፣ ሕማቕ ነገር እንድሕር ዘይደሊ ኮይንካ፣ እሺ፣ ንኤርሚ ነግንዮ እሞ ነዋግዐዮ። እንድስኻስ ምንም ኣይሃምለይ ኮንካስ ንገሮ፣ እሺ፣ ኣረድአለይ በይዛኻ። ሓንቲ ነገር እኮ የለም ኢነካ ኣነ። እሺ፣ መዓዝ ክትኸደ ኾይኑ? ናጋ እሺ ዋላ ነግሬው። ንመጨረሻ ግዜ ክልተ መዓልቲ፣ ሰለስተ መዓልቲ ክናውሖ እዩ። ካብኡ ብድሓር ግን እሱ ለትለኣኽ እዩ። ይፈልጥ እዩ እሱማ፣ ችግር የብሉይ። ካልኦት ኣነ ችግር የብሉይ። ናይ ማንም ሰብ ህይወት ክኣቲ ይደሊ። ክትኣታም ደሊ ይፈልጥ እየ። በቃ እዚኣ ብቻ ግበረለይ ኢለካ። በቃ እሺ፣ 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 በቃ። ጨቕጭቕ ኣሕለን። ተቐኒለይ ብጣዕሚ። ስማ፣ በቃ ትሓት ትመጽእ።